ንኡስ መደብ መን ይኽእሎ ሚካኤል ሓድጉ ኣብ ነፍሲ ወከፍ ሰሙን ዝተፈላለዩ ሞያታት ዝፍትነሉ ዓውዲ ንኡስ መደብና እያ። ኣብ ዝተፈላለዩ ሰሙን ድማ ኣብ ገለ ይኽእሎ ኣብ ገለ ድማ ኣይትኽእሎን ኢኻ ተባሂሉ ካብቲ ሞያ ክንፈግ እውን ርኢና ኢና። ክኽእሎ ድዩ ኣይክኽእሎን ብሓባር ንከታተሎ። ናብ ሚካኤል ሓድጉ። የቐንየለይ፣ ክብረት ይሃበለይ ልዋም። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ናትና ብሓፈሻ፣ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ። መደብ መን ይኽእሎ ንዝተፈላለየ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም ትቐርብ። ኣብ ናይ ሎሚ ቀዳም እውን ናባኹም ከቕርቦ ወይ ድማ ክፍትኖ መሪጸ ዘለኹ ሞያ ከላልየኩም እየ። ናይ ሎሚ ዝፍትኖ ሞያ ምጽጋን ካሜራ እዩ። እዚኣ ካሜራ ድማ ተንቀሳቓሲት ስእሊ ተልዕል ካሜራ፣ ነዚ ክቐርጽ ተዳልየ ኣለኹ። ስለዚ ብስራት ኣለኒ ንዓኹም፣ ብፍላይ ድማ ነቶም ፍቕሪ ናይ ካሜራ ወይ ድማ ናይ ዳይሬክቲንግ ወይ ከዓ ናይ ምእላይ ዘለኩም ሰባት፣ ንዓኹም ሎሚ ዝበቅዕ ኣሎ። ምኽንያቱ ተን ትስእልወን ወይ ድማ ትጥቀሙለን ካሜራ ከመይ ጌርኩም ትጽግንወን ሎሚ ነዚ ክንፍትን ኢና ማለት እዩ። ዘለኽዎ ከባቢ ንምልላይ ሕጂ ኣብ ከተማ ኣስመራ ከባቢ ካቴድራል ኣለኹ። ናብቲ ዘለኽዎ ትካል ድማ ንዓይ ብየማነይ ንዓኹም ድማ ብጸጋምኩም ኣስመራ ቲቪ ማእከል ማለት ኣቲማ፣ ናብኡ ኣትየ ምስ ሓደ ክኢላ ናይዘን ካሜራታት ምስኡ ክሰርሕ እየ። መርቑኒ። ሰናይ ምክታል። ንኺድ። ያ፣ ሰላም፣ ከመይ ትኾን? ደሓን ዲና? ከመይ ኣለኻ? ኩሉ ሰላም ድዩ? ግርም። የቐንየለይ፣ ክብረት ይሃበለይ። ነዚ ሞያ ክፍትን ወይ ከዓ ናብ ስራሕካ መፅየ ንክፍትን ፍቓድ ስለ ዝሃብካኒ፣ ብስመይ ስም ተዓዘብትን ኣዝየ የመስግን፣ ክብረት ይሃበለይ። ሕራይ፣ ሕራይ። ክቡራት ተዓዘብቲ፣ ሎማዓንቲ ከምቲ ኣቐዲመ ምረቓ ዝወሰድኳ፣ ምቕናዕ ምስላጥ እስከ ኩነለይ። ምኽንያቱ ኣነ እዚ ሞያ እዚ የፍቅሮ እየ፣ ምስ ስርሐይ ከዓ 100 ሚእታዊት ምትእስሳር ስለ ዘለዎ ማለት እዩ። ስለዚ ከምቲ ኣቐዲመ ዝሓበርኩኹም፣ እቶም ነዚ ሞያ እዚ ተፍቅሩ፣ ሎሚ ብነፃ ዘይክፈሎ፣ ትኽ ኢሉ ከዓ ንኣንጉዕኹም ጥዕና ዝኸውን ትምህርቲ ብነፃ ክትወስዱ ኢኹም ማለት እዩ። ተዳሊና እኒኣ። እሺ፣ ሕራይ። የቐንየለይ፣ ክብረት ሃበለይ። ሕጂ ከላልየና ናብቲ ስራሕ ድማ ክንኣቱ ኢና ማለት እዩ። ሕራይ፣ መጀመርታ ምስ ተዓዘብቲ ስምካ ከተላልየና መን ክብል? ሕራይ፣ ስመይ ዮናስ ግደ ይበሃል። ሞያ ካሜራ ቴክኒሻን። ካሜራ። ካልእ ቴክኒሻን ከዓ ናይ ኩሉ ናይ ቴሌቪዥን ናይ ኩሉ። ሕራይ። ሕጂ ኤሌክትሮኒክ ቴክኒሻን። በቃ። ክቡራት ተዓዘብቲ፣ ዮናስ ሕጂ ቴክኒሻን ምዃኑ፣ ናይዛ መሪጽናያ ዘለና ሞያ ንሱ ቴክኒሻን ምዃኑ ነጊሩና ኣሎ። ኣዝየ ዘመስግን ብስመይ ስም ተዓዘብቲ ደጋጊመ ማለት እዩ። የቐንየለይ፣ ክብረት ሃበለይ። እሞ ኣነ ብዛዕባ እዚ ናይ ካሜራ ክፈልጥ ደልየ ኣለኹ እሞ፣ ኦኬ። ሕጂ ቅድሚ ናብቲ ሕቶታት ምባልና፣ ቁጽሪ ብዝሕ ዝበላ ካሜራታት በብዓይነተን እየን ዘለዋ። እዋ። ኣብታ እኳ ሞየ ምረባ። ተው፣ ሎማዓንቲ እዚኣ እንድሕር ተቢለ እንድዒ ካሜራ ሲ ወይ ብገለ ገይረ ክዕድግ ወይ ገለ ኣለኒ ማለት እዩ። ሕራይ እሞ፣ ካብ ዝተፈላለያ እየን ዝመስላ ከተላልየኒ። ኦኬ፣ ሕራይ። ሕራይ። በዚ ክንከይድ። እሺ። ሕራይ፣ ክንላለ ኢና መስለኒ። እሺ፣ እዋ። ሕጂ መጀመርታ ካሜራ እቲ ቴክኖሎጂ ዘሰይም እዩ። እንታይ እዩ እቲ ዝቕየር? ኣበይ እቲ ስእልታት ይምላእ? እቲ ቴክኖሎጂ ሓደ ዓይነት እዩ። ሕጂ እተን ናይ ቅድም ዝነበራ ኣብ 90ታትን ካብ 80ታት ጀሚርካ ስጋብ 90ታት ፍርቂ VHS ካሴት ዝጥቀማ እየን። ኣብዚ የለዋ ንሳተን። ሽዑ ብድሕሪኡ እዚኤን ቤታማክስ ዝብል ካሴት፣ እዚ ሕጂ ጽቡቕ ኳሊቲ ስለ ዘለዎ ስጋብ ሎሚ ኣለዋ እተን ካሜራ። ኣብ ናይ ዜና ገለገለ እውን ኣለዋ። ነዊሕ ዕድመ ስለ ዘለዎ እዚ ካሴት ከዓ ነዊሕ ዕድመ ስለ ዝጸንሕ ብዙሕ ሰብ ከዓ ጥቀመሉ እዩ። ብድሕሪኡ እዚኤን ከምዚኣ ካሴት እየን ዝወስዳ። እዚኤን እተን ዝበለጻ ዝበሃላ ከምዚ ካሴት ዝወስዳ እዘን ካኖን XL2፣ XL1። ካኖን XL2። XL1 ከዓ እታ ቅድሚኣ ዝነበረት እያ። እዚኤን ሕጂ ንሙቪ ንገለ ብዙሕ ዝጥቀሙለን ዝነበሩ እየን እዚኤን። ዝነበሩ። ዝነበሩ እየን። እወ፣ ተሳጊሮም ኣለዉ ሕጂ። ተሳጊሮም። ናተን ቨርዥን ናይ ገዛ እዚኤን ሚኒ DV ሃንዲካም ኣለዋ። ከምኣ ዘ ሴም እየን ካሴት ዝወስዳ። እወ። ብድሕሪኡ እዚ ተሪፉ SD ካርድ መፅዩ። ኣየ ቴክኖሎጂ፣ ዋይ፣ ሕራይ። SD ካርድ፣ እተን መጀመርታ SD ካርድ ዝሰርሓ እዚአን፣ ዋላ ፓናሶኒክ ዓይነት እያ እዚኣ ሕጂ ከምኡ ትወስድ። ብድሕሪኡ ብድሕሪኡ ማዕቢለን እዚአን እዘን ሕጂ ዘለዋ ናይ 2017 18 ሞዴል NX ካም ይበሃላ። እዚአን እተን ካረንት ዘለዋ ማለት እዩ። ሕጂ እዚ ፍልይ የብለንን። እቲ ኳሊቲ 4K ይስእላ፣ እዚአን ኖርማል ይስእላ። እተን ከምዚአን ከዓ ደረቕ ከዓ ነዚአን ከዓ ቪድዮ የእትዮምለን። እወ። ማርክ 4 እዚአን ከዓ D7500 ተባህላ ኒኮን። ኒኮንን ካኖንን ኣብዚኣ ይወዳደሩ ኣለዉ። እዚአን ቪድዮ እንኮላ የእትዮምሉ ማለት እዩ። ስለዚ ኢንትሮዳክሽን። ክቡራት ተዓዘብቲ፣ ብፍላይ እቶም ሰኣልቲ ዝኾንኩም ወይ ከዓ ዝነበርኩም፣ ሕጂ በቲ ሞያ ግን ጡረታ ወፂኹም ዘለኹም፣ መምሃራን ተቐይርኩም ዘለኹም፣ ነለ በቃ እዚ ይመስል ነይሩ ማለት እዩ። እሞ ኸዓ እታ VHS ናይ ቀደም ኣይ የላን ኣብዚ ፀናሓትና። እንታይ ንኽብል ኢለ፣ ማዕረ ክንደይ እቲ ቴክኖሎጂ ይፈጥን ከም ዘሎ ወይ ከዓ እናፈጠነ ይኸይድ ከም ዘሎ በዚ ትርዳእ። ልዕሊ ኩሉ ከዓ እቲ ፅቡቕ ነገሩ ከዓ ካብ ናብን ዝበላለፅ ስለ ዝኾነስ ሕጂ ናበይ መፂኡ ኣሎ ማለት እዩ? ናብዚ። ድሕሪኡ ከዓ ናብዚአን ማለት እዩ። ብጣዕሚ ደስ ይብለካ እዩ። ሕጂ እቲ ሕቶና ካብዚአን ከ ናበይ ክትመፅእ እያ? ክንዲዚኣ ትኾን ከ ትስራሕ ዶ ትኾን ኢካ? ብፍላይ ኣብዚ ዓድኹም ዝሰርሑ ዝሓሰብኩም ተሊኹም፣ ሃይ፣ ኣነ ወላ ክመፀኩም ካብ መደብ ኣለኒ። እዩ፣ ከምኡ ሕሰብ። ጽቡቕ ተስፋ ይዋ። ግርም፣ ግርም። እሞ ሕራይ፣ ሕጂ ብዛዕባ ናይ ካሜራ ሌላ እንዲና ክንገብር። እዋ። ብሓፈሻ እንታይ ክብል ደልየ፣ ናብቲ ናትካ ሕቶ፣ እቲ ንዓኻ ዘዳለኹ ሕቶታት ከስዕብ እየ። እሞ ናብተን ሕቶታተይ ክኣቱ፣ እስከ እዚ ሞያ ጽገና ናይ ካሜራ፣ እዋ። እስከ መዓስ ኢኻ ኣቲኻ? ብሓፈሻ ኣላሊኻና እንዲኻ ሽምካ፣ ብኸመይ ኢኻ ናብዚ ኣቲኻ? ኦኬ፣ ሞያ ኤሌክትሮኒክስ እንደ ጀሚረ መጀመርታ። ብድሕሪኡ ኤሌክትሮኒክስ ኣቦይ እዩ ተማሂሩ፣ ንዓይ ከዓ ምሂሩኒ። ብድሕሪኡ ኣብ ኣስመራ ዩኒቨርሲቲ ከዓ ተማሂረ፣ ፊዚክስ እየ ተማሂረ። ምስኡ ግን ተኣሳሰሪ ብዙሕ ኤሌክትሪሲቲ ኣሎ፣ ኤሌክትሮኒክስ ኣሎ። ብኸምኡ እየ ጽቡቕ ገይረ ሽዑ ናብዚ ሞያ ኣትየ። ዋው፣ ሕጂ ክንደይ ዓመት ሰሪሕካ ኣለኻ? ኣነ በቃ 30 ዓመት። ናብ ዕድሜና ዝተገማገመ ኣንጻር ዚሮ። ኣነ ካሜራ ትቐድሓኒ ትስእለኒ ዳ እምበሪ፣ ወላ ቁሩብ ዝሓዝክዋ ግዜ ነይርሃኒ፣ ግን ክኢላ ኣይኮንኩን። ሕጂ ረእይዎ፣ ናይ 30 ዕድመ ኣንጻር ባዶ ጸወታ ኣለና ማለት እዩ፣ ማለት ናይ ሞያ። ሕራይ፣ ዮኒ፣ እስከ እሞ ከመይ እዩ እዚ ሞያ ጽገና? ከመይ? ሞያ ጽገና ኢፌክቲቭ እዩ እንድሕር እቲ ቴክኖሎጂ ተረዲእካ፣ እንድሕር ፍልጠት ተንብብ ኮንካ፣ እቲ ጽገና ትወስዶ ግዜ፣ ትጽግኖ ኣቑሑት እናሰፍሐን፣ እቲ ትወስዶ ግዜ ክትጽግን ከዓ እናጸበበን ይመጽእ። ኣብቲ ንስኻ ትገብሮ ኤፈርት፣ ኣብቲ ንስኻ ትገብሮ ምንባብ ኩሉ ግዜ ስለ ዝቕየር፣ ሌላ ነገራት ተንብብ ኣለካ፣ ብዛዕባ እዚኣ፣ ብዛዕባ እዚኣ። ምስኡ ተዘይከይድካ ቀዲሙካ እዩ ዝኸይድ። ስለዚ ኣብዚአን ዘየለዋ ከዓ ነዘይተኾን ሞባይል ኣለዋ፣ ብሞባይል ምስ ኣለዋ። እዎ። ሞባይል ስለ ዘይዕርየ ብኸምኡ ዘይምጻኹ። ሕጂ ምስ ናትካ ኣፕግሬድ እናገበርካ ከተንብብ ብኸምኡ ተኸድካ ጽቡቕ። ልክዕ። ክቡራት ተዓዘብቲ፣ ኩሉ ሳዕ ንፍልጠት እንተጸሚናዮ፣ እቲ ንሕና ኸኣ እናወሰኽና እናዓበና ኢና ክንከይድ። ምኽንያቱ እዚ ከምዚ ምሽ መዓልቲ ንመዓልቲ ፍልጠት ተሕልፈላ እያ። ስለዚ ንሕና ኸኣ ፍልጠት ንምድራብ ወይ ከኣ ንምእካብ ክንስልኪ የብልናን። ምኽንያቱ ከምዚ ዝበሎ እንተዘየንቢብና እታ ዓለም ከኣ ትገድፈና ኣላ። ሕጂ ከነርክባ ጸገም እዩ ክኸውን፣ ከምቲ ኣብነታት ገይሩ ክጠቕሶ ዝጸንሐ ማለት እዩ። ሕራይ ዮናስ፣ ሞያ እዚ ጽገና ናይ ካሜራ ከመይ እዩ ማለት እዩ? ዝኾነ ሰብ ክሰርሖ ይኽእል? እወ፣ ፕሮፌሽናል ሰብ ክሰርሖ ኣለዎ። እንተዘይኮይኑ እታ ካሜራ ብልሽት ትውስኸላ፣ ኣብ ዕዳ ትኣቱ። ያ፣ ብልሽትካ ትውስኸላ ኢኻ። እወ፣ ትውስኸላ ትኽእል እያ፣ ሴንሲቲቭ እንድየን። እዚአን ከዓ ኤሌክትሪክ ዝሕዝ ኣለወን፣ ፍላሽ ስለ ዘለወን፣ ከምኡታት ከዓ ነብሳ እውን ክትሃስስ ትኽእል እያ። ኤኒወይ፣ ከም ዝኾነ ኤሌክትሮኒክስ ጽገና ተማሂርካ ተጀሚርካዮ ዝበለጸ ይኸውን። ኦኬ፣ ጽቡቕ፣ ጽቡቕ። ሕራይ ዮናስ፣ ሕጂ ንኣብነት ብዙሕ እቲ ካሜራታት ከም ትጽግን በዚ ርኢ ኣለኹ። እሺ። ቀጻሊ ካብ ዘጋጥመኩም ብልሽት ወይ ከዓ ተበላሽን ንጽገና ዝመጻ ካሜራታት እንታይ እቲ ዝበዝሕ ጸገም ዘጋጥም? መጀመርታ ጸገመን ካሜራታት ደሮና እዩ፣ ርስሓት። ዋው። እዚ ኸኣ እንታይ እዩ? ሰሪሓ ምስ መጸት፣ ኣብ ሕጂ ንምሳሌ ዋላ ኣብ ዝኾነ መንግስታዊ ድዩ ዋላ ግላዊ መርዓ ተሰሪሓ ሕጂ መዓት ደሮና እዩ ዘሎ። እታ ካሜራ ኮፍ እያ ትብል፣ ዋላ ሓንቲ ኣይትንገፍን። ሕጂ እቲ ዝመጸ ሰትል ገይሩ ዘሎ ደሮና በብቑሩብ ናብ ውሽጢ እናኣተወ መጽእ። ሕጂ ኣብዚ ተነቃፊ ፓርትስ ኣሎ፣ ደርሆ ክኣቱ ዘይግብኦ። ኣብኡ በብቑሩብ ተኣኪቡ ምስ መጸ፣ እታ ካሜራ ሽዑ ጠጠው ትብል። ሕጂ ቀዳማይ ስራሕና ሕጂ እውን ከምዚ ክንገብሮ ዝጸናሕና፣ ከምዚ ክንገብሮ መዲበ ዘሎ፣ ተደሊና ዘለና ደርሆና ምጽራግ እዩ። ከምኡ ስምኻ ክኢላ እያ። ባዕ፣ እስካብሉ ስለ ዝኾንኩ ብዙሕ ጽቡቕ እዩ። ሕራይ፣ ግርም። ዝኾነ ማለት ቅድሚ 10 ዓመት ዝነበረ ቁጥር ሰኣልትና ኣብ ዓድና ማለት ወይ ኣብ ሃገርና ምስዚ ሕጂ ዘሎ ክነጻጸር እንከሎ ኣዝዩ ሰብ ነዚ ቴክኖሎጂ እዚ ወይ ከዓ ነዚ ሞያ እዚ እናፍቀሮ ናብኡ እናኣተው ብዙሕ ነገር እውን ከውፅኢቱ እናፈረየ ኣብ ናይ መርዓ ክኸውን ይኽእል፣ ኣብ ናይ ተንቀሳቓሲ ቪድዮ ክሊፕ ክኸውን ይኽእል። ኣብ ዝተፈላለየ ኣጋጣሚታት ሲ እቲ ቁፅሪ ሰኣልቲ ኣዝዮም ብዙሓት እዮም። ብኡ መፅር ከዓ እተን ካሜራታት እውን ካብን ናብን ደረጃታት እናወሰኻ ከዓ ኣብዚ ዓዲ ክኣትዋ ንርኢ ኢና። ሕጂ ኩላቶም ኣተሓሕዛ ንካሜራታት ዘለወን ንስኻ ከም ቴክኒሻን ከመይ ትሪኦ? ዝንቀፍ ተለካ ከ በሎ። ተግሳጽ ዘይትርእሲ። እንታይ ድዩ፣ ኣብ ዝኾነ ሞያ፣ ኣብ ዝኾነ ስራሕ፣ እቶም ላዕለዎት ኣለዉ፣ ማእከላይ ኣለዉ፣ እቲ ታሕቲ ከኣ ኣለዉ። ጀመርቲ ኣለዉ። እወ። ሕጂ ንፉዓት ካሜራማን ኣለዉ። ኣብ ኢንተርናሽናል ሜድያ ከይዶም ሲ ስእሎም ዝነኣድ። ማእከላይ ከኣ ኣለዉ፣ ኖርማል ከኣ ኣለዉ። ሕጂ እቲ ዝላመድ፣ ኤክስፐሪመንት ዝገብር፣ ዝፍትን፣ ካብ ካልእ ቀዲሑ ከምኣ ክገብር ፈቲኑ፣ እቲ ዋላ ፍልጠት ዝቐድሕ፣ እሱ ይበልጽ ማለት እዩ። ሕጂ ከም ኣተሓሕዛ ከኣ the same እዩ። ብጽሩይ ዝሕዝዎን ኣለዉ፣ ዘይግደሱለን ኣለዉ፣ ዝድርብይዎን ኣለዉ፣ ዘካርይዎን ኣለዉ። ዝተኻረየ ከኣ፣ እቲ ዝተኻረየ ሰብ ዘይጥንቀቐላ ክኽእል ይኽእል እዩ፣ ጥንቁቕ ኣሎ፣ ዘይክጥንቀቕ እውን ይኽእል እዩ። ሕጂ ኣብቲ ኣተሓሕዛ ናይቲ ዋና፣ እቲ ዝጥቀመላ ሰብ ይምርኮስ ማለት እዩ። እቲ ዕድመ ናይታ ካሜራን እቲ ብልሽታን። ሕጂ ኣነ ሕቶታተይ እናወዳእኹ እየ። እሺ። ዝተርፈኒ እታ ፈቲሐ ምጽራይ ዝበልካኒ ንሳ ክገብር እየ። ተስፋ ገብር ከኣ ክሰልጠኒ ማለት እዩ። እሞ ሕራይ እንታይ እየ ክገብር ሕጂ? ናብታ ካሜራ ሕጂ እዚኣ ናብታ ዘለና ቦታ እተን መሳርሒ ኣቐሪበልካ ኣለኹ። እዋ። ሕራይ። ተኸታተሉና ክቡራት ተዓዘብቲ። እሺ። በዚ ዶ ትሕሸን? ኣነ ጸጋም። እዚኣ ኹን። ኣነ ጸጋም። እሺ። ሕራይ። ኦኬ፣ እዚኣ እታ ሰርቪስ ክንገብረላ መዲብና ዘለና ካሜራ እያ። ሶኒ HD ካሴት ትወስድ፣ ሚኒ DV ካሴት። ኣብ ዓድና ብጣዕሚ ተዘርጊሐን ዘለዋ ካሜራ እያ። እዋ። በቃ፣ ጀምራ። ሕራይ፣ ክቡራት ተዓዘብቲ፣ ከምቲ ኣቐዲሙ ክብለኒ ዝጸንሐ ዮናስ፣ እዚኣ ክንፍትና ኢና። ኣብ ሃገርና ኸኣ ኣዝየን በዚሐን ዘለዋ ዓይነት መሳርሒት እያ እዛ ቪድዮ ካሜራ። ግን ኣይትኾርየኒ ኢኻ፣ ዋና እዚኣ ሽምካ እኳ ኣሎ፣ በዚ ተጠቂዑ ኣሎ፣ ኣነ ክዛረብ ኣይኮንኩን፣ ግን እብል ኣለኹ ማለት፣ ዋ፣ እንድዒ፣ ኣነስ ተዓሚጸ እየ ዝብላ እዚኣ፣ እንድዒ፣ ተወጺዓ ኣላ ሓጺሩ። ሕጂ ነዚኣ ኢና ክንጽግን ማለት እዩ። እሺ። ዝኾነ ክንፍትን ኢና፣ መምህረይ። ኦኬ፣ እተን ዘድልያኻ መሳርሒ እዚአን እየን። እዋ። በዚአን ጌርካ ከፍታ እታ ካሜራ። ሕራይ፣ ከተርእየኒ ኢኻ። ኣነ ከፍታ? እወ፣ ከፊትካስ፣ ኣነ ኸዓ ሽዑ እንታይ ገብርካ ተርእየኒ ማለት እዩ። ኦኬ፣ መጀመርታ በዚአን ጀምር በል። ሕራይ። እዚአን ትኸፍት። ኦኬ። ዘይንፈልጦ እናረኣና ኢና። ሽዑ እዚአን ትኸፍት። እተን እዋ። ዓበይቲ መሳምር። ሓንቲ ዶ ትኸፍት? ሕራይ። እዚአን ይኸፍት። ሰይ። ናብ ታሕቲ ኢሉ ዘወር። ኣሃ። ኣይ ጸጋም። ኦኬ፣ ውስኽ እየ። ኦኬ። ፖው! ዋይ ጎሮና፣ ዋይ ጎሮና፣ ሓቅኻ። ሽዑ እዚኣ ክትከቻቢ ተጌርካ ነዚአን። ብሓንቲ ኢድካ ምዝዋር ክትመሃር ኣለካ። እዋ፣ እዋ። ሕጂ ኮንካ እንዳ ሓንጀስ። እዋ። እዚአን ማግኔት ስለ ዘለወን ማግኔት፣ እዋ፣ ኣየውደቐልካን እየን። እዋ። በዚ ኣለዋ። ያ። ሕጂ ሓደ ካብቲ ሞያ ኣየናይ ቪተ ትፈትሕ፣ ኣየናይ ትፈትሕን ምፍላጥ የድሊ። ኦኬ። እዚ ኩሉ ይፍታሕን እዩ። ሕጂ እንታይ የድልየካ ክትፈትሕ ከለኻ፣ ኣየናይ ቪተ ካበይ ፈቲሕካ ምዝካር የድልየካ እዩ። ደሓን ሕጂ። ሕጂ ማትሪክ መጺኡ። እራይ። እዚኣ ተፈቲሐ። እዚኣ ዓባይ ትመስል ካሜራ ርኣያ። ውሽጣ ንእሽቶ እያ። ይበል። እዚ ንምንታይ እዩ ሓፂን መሊኦሞ? ስታቢሊቲ ክትስእል ከለኻ ክብድ ክትብል፣ ኣዋ። ቫይብሬት ከዓ ከይትገብረካ ምእንቲ። ኦኬ። ሕጂ እዚኣ ሌንስ እናክነውፅእ፣ ኣዋ። እዘን ምስኣ ተኣሳሲረን ዘለዋ ዋየር ኩለን ዲስኮኔክት ጌርና። ሕጂ እተን ዋየር ክትዝክረን ኣለካ። እዚኣ ኣብዚኣ እያ። እዚኣ ሰለስተ ኣለዋ፣ እታ ማእከለይቲ እያ ትወፅእ ዘላ። ኣዋ። ኦኬ። ሽዑ እዚ ዘሕልፍ እዩ ትርኢ ኣለኻ፣ እዚ ስእሊ። ኣዋ። እዚ ስፔሻል ዋየር እዩ፣ እዚ ጥንቀቐሉ ኣለካ። ኣዋ። ወዲና ሽዑ እዚ ወፂኡ። እዚኣ ሌንስ ትበሃል። እዚኣ ንምንታይ ንጠቕማ? እዚአን ፎካስ መግበሪ ገለገለ። እዋ። እዚአን እንተን ፎካስ ዝገብራ ቺፕስ። እዋ፣ እዋ። ፎካስ ተተበላሻትካ ነዚአን ኢኻ ትቕይር ማለት እዩ። ብኡ ኣቢልካ። ንእግሪ መንገዲ ኢና። እዚኣ እታ ሌንስ። ኦኬ። ሕጂ ብዙሕ ኮምፖነንት ኣይትብሉን እዮም፣ እንታይ ምስልካ ብዙሕ ሪሶርስ ኣይጥቀሙን እዮም። ገጅፍ እዮም ስልዎ፣ ግን ንኣሽቱ እዩ። እዋ፣ እዋ፣ እዋ። ኦኬ፣ ሽዑ እዚአን ክልተ ምስ ፈታሕካየን እዛ ካስ እዚኣ ትወፅእ። ሕጂ እዚአን ተን ቪተ ሓፀርቲ ስለ ዝኾና ከይሕወሳኻ በይነን ክትገብረን ኣለካ። ካልእ ትኽፈት ከኣ እዚኣ ኣላትካ። ሕጂ እቲ ከፋፍታ ንባዕሉ ሓደ 10 ፔጅ ዝኸውን ኢንስትራክሽን ዘለዎ መፅሓፍ ኣሎ። ንዕኡ ተፅንዖ ኣለካ። ኦኬ። ክበካ ከለ ፀገም የብሉ። ግርም፣ ግርም። ወሰድኳ። ኦኬ። ሕጂ እታ ቀንዲ እታ ካሜራ ቦዲ ናታ ነውፃ ኢና። ሕጂ በዚ ቅድሚት ፈቲሕካ ነርካ ምሽ? እወ። እታ እዚኣ እታ ቀንዲ? ያ። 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 ካሴት ተእቱሳ። ሕጂ ነዚኣ ኢኻ ተፅርያ። እዚኣ ኢኻ ዶሮና ዝኣትዋ። እወ። ዋው። ኦኬ። እዚ ሕጂ እንታይ ይፀሪ? ብራሽ ወይስ ኣልኮል? ብራሽ፣ ኬሚካል? ኣልኮልን እወ። ግላስ ክሊነርን። ያ። ሚኒስትሪ ጥዕና። ናይ ንኹሉ? ነዚ። ዋይ ዶሮና፣ ዋይ ዶሮና። ርዳእካ እኹል። እቲ ጽቡቕ ግን ሜታ ዝተባህለት ካሜራ ኣብዚ ህይወት ትህባ ኢኻ። ህይወት ዘርያ መብዛሕትኡ ግዜ። መብዛሕትኡ ዝበለዘ። ግዜ። ኦኬ፣ ሕጂ ወዲእና ኣለና። እቲ ቀዳማይ ደረጃ ናይ ሰርቪስ ጌርካ ኣለኻ እዛ ካሜራ። እወ። ምእሳር፣ መንቢተ ከየጉደልካ፣ ከየጥፋእካ ናብ ቦትአን ምምላስ። ኦ፣ ሕራይ እስቲ። እዋ። እዚኣ ኸኣ። እዚ ማግኔት እንዲ? እወ። እንታይ ደኣ ግን ምግጣም ኣቢኽኒ? ወይስ እዚ ናታይ ሂቡ? እስኪ ቸክ ግበሮ። ናታይ እያ። ኣይ ቦትኡ ኣይኣተወን ማለት እዩ እቲ ሓፂን። በቃ ሕጂ እውን ወላ ንእሽተይ እሞ ክነብል ኢና። ሽዑ ትፈትሕ እንዲያ ዘላ። ኦኬ። ወይ፣ ወይ፣ ወይ። እዚኣ ትሕዝ፣ እዚኣ። ሓግዘና ዓርከይ እያ ዘላ እምበሪ። ቢንጎ! ሕጊግ ዘበለት ካሜራ ሕጂ ተወዲኣ ተኸዲና ምርኣይ ደስ ኢሉኒ ኣሎ። ዮኒ፣ የቐንየለይ፣ ክብረት ሃበለይ። ብጣዕሚ ኦኬ፣ ማይክ። ጽቡቕ ዝኾነ ተመክሮ። 30 ብ10 ዓመት ግን ብጣዕሚ ማዕረ ክንደይ ተመክሮ፣ ማዕረ ክንደይ ብኸቢድ ነገር ናብዚ ከም ዝበጻሕካ ኻስ ኣብኡ ከለኹ ንዓይ ከምታ ሕጊግ ከተብለን ዝጸንሐ ገለ ተረዲእኒ። ኣብዘን ናይ ቁራቦ ናይ ዒስራታት ደቓይቕ ናባኹም ተቖራሪጸን ዘቕርባ ዘለዋ ማለት እዩ። እሞ ከመይ ጸኒሕና? ከመይ ጸኒሕና? እዋ፣ ንሱ እኳ ተፈቲነ እየ ጸኒሐ። ማለት እዩ፣ ከም ደሓን ዝበልካ ኢኻ። ከጽንዕ ኣለኒ። እዋ። ሕጂ፣ እሱ ወሲድዮ ኣለኹ ብነጻ። ጽቡቕ። እሞ ንስኻ ከ እንታይ ትርኢ? ከመይ? እዋ፣ ደሓን ኢኻ። ተመክሮስ ኣለካ ብዙሕ። የስ! ተመክሮ ኣለና ከበሃል ኣለኹ። ግርም። እሞ እዛ መደብ እዚኣ መን ይኽእሎ እያ ትበሃል። ኦኬ። ሎማዓንቲ ካሜራ ፈቲሕካ፣ ምጽራይ ከምኡ ድማ ምግጣም። እዋ። መምህር ከመይ ተዓዚብካኒ? ከምቲ ኢድካ ቁሩብ ክስታይ ዝገብር ዘሎ እምበር ምስ ወርሒ ተትፈትሕ ሲ እወ። ጽቡቕ ምመጻ። ቺፕ መጻ። ምቐልጠፍካ። ምቐልጠፍኩዎ፣ ምቐልጠፍኩ። ስለዚ መን ይኽእሎ እያ? ክኢለዮ ኣይከኣልኩን። ደሓን ኢኻ፣ ተዓዘብቲ ደፍሮ ዶ ከስስ? ኖ፣ ኖ፣ እዚኣ ካባኻ እዮም ዝጽበዩ ንሳቶም። ካባይ እዮም ክጽበዩ? እወ። ደሓን እዩ፣ ማይክ መቸም ቁሩብ ክልተ ሰሙን ገለ ተትፈትሐ ነዚኣ ስኒ፣ ፓርቲኩላር ነዚኣ ትኾንካ እሞ ንሰሙን ከማን ማእኸለት። ኦኬ። ስለዚስ ክኢልካ ኢና ክንግምግማ። ያ፣ ተገማጊመ ክኢለ እያ እዚኣ። የቐንየለይ ክብረት ሃበለይ፣ የቐንየለይ ክብረት ሃበለይ ኦኬ፣ ዮኒ። ብጣዕሚ ብሉጽ ሞያ ፈቲነ። ኦኬ። ደስ ኢሉኒ። ክቡራት ተዓዘብቲ፣ ደስ እናበለኩም ከዓ ወሲድኩም ክትኮኑ ንዓኹም ዘድሊ ተስፋ ዓብዪ። ስለ ምክትታልኩም ኣዚና ኢና ነመስግን። መን ይኽእሎ፣ ዝኽእሎ ይኽእሎ፣ ዝመጽእ ዘሎ ሰሙን ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰላም።